ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 8 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ኣፍልም። ኣብ ዞባ ማእከል ትርጉምን ኣገዳስነትን ኣካላውን ረቂቕን ባህላዊ ውርሻታት ንምስራጽ ዝሕግዝ ዓውደ ዘተ ተኻይዱ። ተርእዮ ሕማም ዓሶ ንምግታእ ተራ ሕብረተሰብን መሻርኽቲ ኣካላትን ክዓዝዝ ጨንፈር ሚኒስትሪ ጥዕና ዞባ ደቡብ ጸዊዑ። ኣብ ከተማ ባረንቱ ትሕዝቶ ባንኪ ደም ንምስሳን 246 ከረጺት ደም ተለጊሱ። ኣሜሪካ ፈተነ ኣህጉር ሰገር ባለስቲክ ሚሳይል ከም ዘካየደት ሓቢራ። መንግስቲ ብሪጣንያ ኣብ ልዕሊ 56 ትካላትን ውልቀ ሰባትን ሩስያ ተወሳኺ እገዳ ከም ዘጽደቐ ገሊጹ። ቻይናን ማሌዥያን ቁጠባውን ንግዳውን ሽርክነተን ንምድንፋዕ ዘኽእል ስምምዓት ከቲመን። ዝርዝር ዜና። ኣብ ዞባ ማእከል ትርጉምን ኣገዳስነትን ኣካላውን ረቂቕን ባህላዊ ውርሻታት ንምስራጽ ዝሕግዝ ብምውህሃድ ምምሕዳር ዞባ ማእከልን ኮሚሽን ባህልን ስፖርትን ዝተወደበ ዓውደ ዘተ ብ7 ሕዳር ኣብ ኣስመራ ተኻይዱ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ተመሳሳሊ ዓውደ ዘተ ኣብ ዞባታት ከም እተኻየደን ኣተባባዒ ውጽኢት ከም እተረኽቦን ብምጥቃስ፣ እቲ ዕላማ ዘይተበርበረ ዕቑር ኣካላውን ረቂቕን ባህላዊ ውርሻታትና ንምፍላጥን ንምዕቃብን ከም ዝኾነ ገሊጹ። ኣባላት ኮሚሽን ባህልን ስፖርትን ዶክተር ጸጋይ መዲንን ኣቶ ሞሃድ ሱሌማንን ኣብ ኣገዳስነት ቅርስታትን ንምዕቃቦም ክግበር ዝግብኦ ክንክንን ከምኡውን ኣምር ረቂቕ ባህላዊ ውርሻን ዕምቆት ትርጉምን ዘተኮረ መዛተዪ ጽሑፍ ኣቕሪቦም። ኣብ ቅርስታትና ዝወርድ ዘሎ ዕንወት ቀሊል ከም ዘይኮነ ዝጠቐሱ ተሳተፍቲ፣ መሰረት ናይ ኩሉ ንቕሓት ስለ ዝኾነ፣ እቲ ኣስተምህሮ ናብ ኩለን ንኡስ ዞባታት ክወርድ፣ ዞባዊ ቤተ መዘክር ክዋደድ፣ ዕቃበ ባህላዊ ቅርስታት ኣገዳስነቱ ተራእዩ ድማ ግቡእ ቆላሕታ ክወሃቦ ተላብዮም። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ንኣገዳስነት እቲ ዓውደ ዘተ ብምጥቃስ ንዝወደብዎ ኣካላት ኣመስጊኑ። ኣብ መወዳእታ፣ ሻምፒዮን ኣፍሪቃ 2024 ንዝኾነት ሃገራዊት ጋንታ ቅድድም ብሽክለታ ብስም ምምሕዳር ሽልማት ተዓዲሉ። ኣብ ንኡስ ዞባ ሓመልማሎ ብዝተኻየደ ጻዕሪ እቶታውነት ፉል ዕቤት ከም ዘርኣየ ተሓቢሩ። ወኪል ኤሪና ቤትኤል ሰሎሞን ብመልክዕ ጸብጻብ ንዘዳለወቶ ትሕዝቶ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ሓመልማሎ ምስ ዝነበረ ህጡር ክራማት እቶታውነት ኩሉ ዓይነት ዘራእቲ ብሓፈሻ፣ ፉል ድማ ብፍላይ ዕቤት ከም ዘርኣየ ሓላፊ ሕርሻ ኣብቲ ንኡስ ዞባ ኣቶ ኣድም መሓመድ ገሊጹ። ፉል ኣብ ምምሕዳራት ከባቢ ሊበና፣ ዋዝንተንን ሓመልማሎን ብብዝሒ ከም ዝዝራእ ዝጠቐሰ ኣቶ ኣድም፣ ሚኒስትሪ ሕርሻ እቶታውነት ንምዕባይ ብዝገብሮ ዘሎ ጻዕሪ ኣብ ሰለስቲአን ምምሕዳራት ከባቢ ምሩጽ ዘርኢ ፉል ከም ተዓደለን ብሓረስቶት ጽቡቕ ተቐባልነት ከም ዝረኸበን ሓቢሩ። ብደረጃ ንኡስ ዞባ እንተሪእናየን ከባቢታት ከም ቀዳመይቲ ሌበና እያ፣ ካልኣይቲ ከኣ ሓመልማሎ፣ ሳልሰይቲ ከኣ ዋዝንተት እየን። እተን ካልእ እውን ብዓቕመን ይፍትና እየን። ግን እተን ሰለስተ እዚአን ዓበይቲ ብፉል ዝጥቀማ እየን። ሎሚ ዓመት ብፉል ዝለምዐ መሬት ልዕሊ 1600 ሄክታር ከም ዝኾነ፣ እዚ ድማ ካብቲ ናይ 2023 ብ20 ሚእታዊት ከም ዝሰፍሕ ብምግላጽ፣ ብማእከላይ ገምጋም ኣስታት 27,000 ኩንታል ከም ተረኽበን ዘተባብዕ ምዃኑን ኣብሪሁ። ምስ ናይ ዓሚ ነወዳድሩ ከለና ጽቡቕ እዩ ዘሎ። ብእቶቱ ሎሚ ዓመት ዝሓሸ እዩ። ብሓፈሻ ብንኡስ ዞባ ተዘሪኡ ዘሎ 1656 ሄክታር ተዘሪኡ ኣሎ። እዚ ከኣ ጽቡቕ ኣለዎ። ንሕና እውን ሕጂ ኣብቲ ዝገበርናዮ ገምጋም እውን 26,960 ኩንታል እቶት ገምጊምናሉ ኣለና ማለት እዩ። ሕጂ ሰጊምና ኢና ንብል ንሕና፣ ብኣታዊታት ይኹን ብኻሊእ። ኣፍልጦ ሓረስቶት ኣብ ኣገዳስነትን ረብሓን ምህርቲ ፉል ንምዕባይ እውን ጎስጎሳዊ ንጥፈታት ክካየድ ምዃኑ ዝሓበረ ኣቶ ኣድም፣ ሓረስቶት ብርትዓዊ ዋጋ እናሸጡ ኣብ ነጋዶ ምስ በጽሐ ዝረአ ናህሪ ዋጋ ኣቓልቦ ክግበረሉ ተማሕጺኑ። ንኣብነት ሕጂ ኪሎ 16፣ 17 እያ በጺሓ ዘላ። ኣብታ ትመጽእ እውን ክኸብር እዩ። እዞም ዘናህሩ እውን እንተ ሸቃጦ እዮም። ካብቶም ንሪኦም ኣለና፣ ካብቶም ሓረስቶት ብሕሱር እዮም ዝወስድዎ። ሕጂ ክኸስቡ እንተኾይኖም ግን ብደሓን ዝኾነ ንዖም ዘየክስሮም ብኡ ገይሩ ክሸጠሎም እምበር፣ ምሽሙ እንተኾይኑ ውጽዓ እዩ ነቶም ህዝቢ። ህዝቢ ክወጽዖ የብሎምን። ሕጂ ካብቶም ሓረስቶት ዝወስድዎ ካብቶም ሓረስቶትና ዝወሰድ ዘሎ ብሕሱር እንተኾይኑ፣ ንሶም እውን ኣብ ዝኸስበሉ ውሑድ ኮይኑ ክኸስቦ ከም ዘለዎም እዩ። ኣብ ስጡር ኣብ 1 ሄክታር ዝተፈተኑ ስምስም ዝርከብዎም ናይ ቅብኢ ኣዝርእቲ እውን ጽቡቕ ውጽኢት ስለ ዝተረኽቦም፣ ሓረስቶት ኣብ መጻኢ ኣተኩሮ ገይሮም ንኽሰርሕሉ መደብ ከም ዘሎ ኣገንዚቡ። ኣብ መወዳእታ ኣቶ ኣድም፣ ሚኒስትሪ ሕርሻ ሓደ ሓረስታይ 65 ሚእታዊት ኣእካል፣ 17.5 ሚእታዊት ናይ ቅብኢ ኣዝርእቲ፣ 17.5 ሚእታዊት ድማ ጥረታት ክዘርእ ኣለዎ ስለ ዝብል፣ ነዚ ንምትግባር ሓረስቶት ኣብ ፍርያት ፉልን ካልኦት ናይ ቅብኢ ኣዝርእትን ክጸቕጡ ኣዘኻኺሩ። ኣብ ዞባ ደቡብ ኣብ ዝሓለፈ ቀረባ ዓመታት እናወሰኸ ዝመጸ መልከፍቲ ሕማም ዓሶ ንምግታእ ውሁድ ተራ መሻርኽቲ ኣካላትን ሕብረተሰብን ክዓዝዝ ጨንፈር ሚኒስትሪ ጥዕና ዞባ ደቡብ ጸዊዖም። ኣባል ኣሃዱ ምቁጽጻር ሕማም ዓሶን ሓሸራ ወለድ ሕማማትን ኣቶ ኣስመሮም ዘርእሰናይ ንኤሪና ኣብ ዝሃቦ ሓበሬታ፣ ብመንከስቲ ጣንጡ ዝመሓላለፍ ዓሶ ጠንቂ ሞትን ማሕበረ ቁጠባዊ ጸገማትን ክኸውን ዝኽእል ሓደገኛ ሕማም ምዃኑ ብምጥቃስ፣ ኣብ ዞባ ደቡብ ኣብ 2021 ኣስታት 4000 ጥራይ ዝነበረ መጠን መልከፍቲ ኣብ 2023 ናብ ኣስታት 17,000 ክብ ከም ዝበለ ኣፍሊጡ። ጠንቂ ናይቲ ዝውስኽ ዘሎ ተርእዮ ሕማም ዓሶ ግቡእ ኣጠቓቕማ ናሙስያ ዘይምዝውታር፣ ከምኡውን መራብሒ ጣንጡ ዝኾነ ዕቋር ማያት ንምድፋን ከባብያዊ ጽሬት ዘይምክያድ ከም ዘጠቓልል ዝሓበረ ኣቶ ኣስመሮም፣ ሕብረተሰብ ብሰብ ሞያ ጥዕና ንዝወሃቡ ኣስተምህሮታት ብግቡእ ክከታተልን ከተግብርን፣ ምልክታት ናይቲ ሕማም ዝተራእዮ ሰብ ድማ ብቕልጡፍ ናብ ትካላት ጥዕና ክኸይድ ምዒዶም። ብዘይካዚ ኣብ መንደፈራ ኣብ ዝርከብ ቤተ ፈተነ ስነ ሓሸራ ንባህሪ ዓሶን ካልኦት ኣራሰንቲ ሕማማትን ዘስዕባ ጣንጡን ንምጽናዕ መጽናዕትን ምክትታልን ከም ዝካየድ፣ ብመሰረት ዝተረኽበ ውጽኢት ከኣ ስጉምትታት ከም ዝውሰድ ዝገለጸ ኣቶ ኣስመሮም፣ እዚ ኣካል ናይቲ ኣብ 2030 ካብ ዓሶ ነጻ ዝኾነት ሃገር ንምርኣይ ዝካየድ ጻዕሪ ከም ዝኾነ ኣፍሊጦም። ኣብ ዞባ ደቡብ ጎድኒ ጎድኒ እቲ ኣብ 62 ትካላት ጥዕና ዝወሃብ ኣገልግሎት ፍወሳ ሕማም ዓሶ፣ ነቶም ካብ ትካላት ጥዕና ዝረሓቑ ወገናት ህጹጽ ኣገልገልቲ ዝህቡ 727 ወከልቲ ጥዕና ዓዲ ተዋፊሮም ከም ዘለዉ ይፍለጥ። ሓደጋታት ንምንካይ መራሕትን ወነንትን ተሽከርከርቲ ጥዕና መካይኖም ብግቡእ ክከታተሉ ጻውዒት ቀሪቦም። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ሓደጋታት ተሽከርከርትን ሳዕቤናቱን ንምክልኻል መራሕትን ወነንትን ጥዕና መካይኖም ብግቡእ ክከታተሉ ኣብ ሚኒስትሪ መጓዓዝያ መራኸቢታትን ሓላፊ ኣሃዱ ቴክኒክ ጸዊዑ። ኣቶ ኢሳያስ ተኸስተ ነዚ ጻውዒት ዘቕረበ ኣብ ቀዳሞት ሸውዓተ ኣዋርሕ ናይ 2024 ንዘሰላሰሎ ዕማም ብዝምልከት ንኤሪና ኣብ ዝሃቦ ሓበሬታ እዩ። ኣብዚ ሰዓት እዚ ዝኾነ ሰብ ክሓስቦ ዘለዎ መኪንኡ ሒዙ ክቐርብ ከሎ ንድሕነቱ ኢሉ ከም ምዃኑ ክፈልጥ ክኽእል ኣለዎ። ድሕነት መኪንኡ እንድሕር ሓልዩ ድሕነቱን ድሕነት ስድራ ቤቱን ድሕነት ህዝቡን ሓልዩ ኣሎ ማለት እዩ። ስለዚ ብኸምኡ ዓይነት መገዲ ክርእይዎ ከም ዘለዎም፣ እዚ ተለቃቂሕካ ከዓኒ ንግዜኡ ተዘይኮይኑ ኣብ ጸገም ዘእቱ ክሳብ ዝኾነ ክተርፍ ከም ዘለዎን ክምዕዶም እፈቱ። ንትምህርቲ ምዝዋር መኪና ብዝምልከት ኣብ ዝተጠቕሰ ኣዋርሕ ካብ ቀዳማይ ክሳብ ሓምሻይ ደረጃ መምርሒ ፍቓድ ካብ ዝተፈተኑ 19,596፣ እቶም 12,072 ከም ዝሓለፉ፣ ኣብ ሽዱሽተ ዞባታት ዓመታዊ መርመራ መካይን ማለት በለኩላድዮ ክገብራ ካብ ዝቐረባ 28,766፣ እተን 2,408 ከም ዝተረፋ ጠቒሱ ድማ መምርሒታት ዝጠሓሳ ከም ዝቕጽዓ ኣፍሊጡ። ኣባላት እቲ ኣሃዱ ዝኾኑ ቴክኒሻናት ብወገኖም፣ ዓመት መጸ ዝካየድ መርመራ ተሽከርከርቲ ድሕነት ህይወትን ንብረትን ኣብ ምውሓስ ዘለዎ ተራ ዓቢ ስለ ዝኾነ፣ መራሕቲ መካይን ብቕንዕና ክቐርቡን ኣብ ጥዕና መካይኖም ዕቱባት ክኾኑን ተላብዮም። ሓንቲ መዓልቲ ወይ ከዓ ነታ ንመርመራ ኢሎም ዝቐርቡላ ግዜ ዘይኮነስ፣ ንቐጻሊ ውሕስነት ናይታ ማኪና ብዓቢኡ ከምቲ ዝበልናዮ ከዓ ነቲ ሰብን ተሳፋራይን ካብ ነብሶም ጀሚራ ካብ ኩሉ ነገር ማለት እዩ ውሑስ ንክኸውን ክገብርዎን ከማልእዎን ዘለዎ ነገራት ብምሉኡ ማለት እዩ ንፍትሽ። ከም ቀደሞም መኻይኑ ክሕልዉ ከም ዘለዎም፣ ውሕስነት ህዝቢ ብኡ መገዲ ክሕሎ ከም ዘለዎ፣ መካይኖም እንድሕር ኣጻፊፎም ዝመጽእ ሓደጋ የለን ኢለ እየ ዝኣምን። ወነንቲ መካይን ኣብ ዝሃብዎ ርእይቶ፣ ንኣገዳስነት ናይቲ ብቴክኒሻናት ዝካየድ መርመራን ዝወሃብ ርእይቶን ብምጥቃስ፣ መመርመሪ ቦታ ጻዕቂ ምንቅስቓስ ህዝብን ተሽከርከርትን ዘይብሉ ክኸውን ተማሕጺኖም። በሎ ከላውዶ እኮ መሰረታዊ ነገር እዩ ኣብ መጓዓዝያ። በሎ ከላውዶ ክትገብር ክትመጽእ ከላ ማኪና ሓደ ተፍቲሽ ኣሎ። ተፍቲሽ ምህላው ፈሊጥካ ኸዓ ማኪናኻ ጽፍፍቲ ክትገብራ ክትክእል ኣለካ። ነታ ግዜ ጥራይ ኣይኮንካን ግን ክትሓስብ ዘለካ። ንምሉእ ዓመት ጽርይቲ ክትኮነልካ፣ ጽፍፍቲ ክትኮነልካ፣ ካብ ሓደጋን ካብ ካልእን ከኣ ነጻ ኮንካ ክትንቀሳቐስ በሎ ኮላውዶ መእሰሪ እዩ ማለት እዩ። እንድሕር ካልእ ማልእ ክትገብር ፈቲንካ ነብስኻ ኢኻ መጀመርያ ተተዓሻሹ ዘለኻ። ሕጂ ነብስኻ ካብ ምዕሻው ቅድም ነጻ ክትከውን ኣለካ ባዕልኻ። እታ ትውንና ማኪና ከኣ ብሓቂ ኣብቲ መስመር ጸርያን ጢዓን ክትኣትዎ ክትክእል ኣለዋ። ሓደጋ ኣየመክሕን እንድዩ ወዝቢ እዩ፣ ግን ነቲ ሓደጋ ባዕልኻ ኢኻ ቅድም ክተጉድሎ ዘለካ። ኣብ ንኡስ ዞባ ማይ ዓይኒ ብ1ን 2ን ሕዳር ኣብ ግራውቲ ስድራ ስዋኣትን ጽጉማትን ወፈራ ዓጺድ ተኻይዶም። ኣብቲ ኣብ ምምሕዳራት ከባቢ ሓውሲ ከተማ ማይ ዓይኒ፣ ገነተ ሰባ፣ ቀላይ በዓልቴትን ሓድሽ ዓድን ዝተወደበ ወፈራታት ኣባላት ሓይልታት ምክልኻል፣ ተምሃሮን ሰራሕተኛታት መንግስትን ተሳቲፎም። ዘራእቶም ዝተዓጸደሎም ወገናት ኣብ ዝሃብዎ ርእይቶ፣ ብዝተገብረሎም ሓገዝ ኣእካሎም ካብ ጸያቕ ማዕጺድ ከም ዝደሓነ ብምግላጽ፣ ነቲ ስራሕ ንዝወደቡን ብንጥፈት ንዝተዋስኡን ኣካላት ኣመስጊኖም። ግዝያዊ ኣመሓዳሪ ንኡስ ዞባ ማይ ዓይኒ ኣቶ ክፍለ መንግስት ብወገኑ፣ ኣብ ጽቡቕ ደረጃ ዝርከብ ዘራእቲ ብኣጋ ኣብ ቆፎኡ ንኽኣቱ ሓረስቶት ኣበርቲዖም ክሰርሑ ኣዘኻኺሩ። ኣብ ዞባ ጋሽ ባርካ ትሕዝቶ ባንክ ደም ንምስሳን ብዝውሰድ ዘሎ ወለንታዊ ተበግሶታት ኣብ ከተማ ባረንቱ ዝነጥፉ ኣባላት ሓይልታት ምክልኻል እዚ ምዕራብን ሰራሕተኛታት መንግስትን 246 ከረጺት ደም ለጊሶም። ሓላፊ ጎስጓስን ሓበሬታን ጨንፈር ማሕበር ወለንታውያን ለገስቲ ደም ኣብቲ ዞባ ኣቶ ኣሕመድ ጣህር ኣብ ዝሃቦ ሓበሬታ፣ ንጥፈታት ልግሲ ደም ብተሳትፎ ተምሃሮ ካልኣይ ደረጃ፣ ሰራሕተኛታት መንግስቲ፣ ህዝብን ኣባላት ሓይልታት ምክልኻልን ብጽቡቕ ይሰላሰል ከም ዘሎ ኣረዲኦም። ኣቶ ኣሕመድ ወሲኹ፣ ወለንታዊ ልግሲ ደም ብውሑስ ኣገባብ ንምውህላል ደቂ ተባዕትዮ ኣብ ዓመት ኣርባዕተ ግዜ፣ ደቂ ኣንስትዮ ድማ ኣብ ዓመት ሰለስተ ግዜ ክልግሱ ከም ዝኽእሉ ብምጥቃስ፣ ተራ ኩሉ ኣካል ሕብረተሰብ ክዓዝዝ ተላብዩ። ዝስዕብ ሃገራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታል ክትቅጽሉ ደጊመ ብኽብሪ ዕድም። ኣሜሪካ ዕዉት ክትብል ዝገለጸቶ ፈተነ ኣህጉር ሰገር ባለስቲክ ሚሳይል ከም ዘካየደት ማዕከናት ዜናን ወተሃደራውያን ሰብ መዚ እታ ሃገር ብምጥቃስ ኣቃሊሐን። እዚ ኣብ ክፍለ ሃገር ካሊፎርኒያ ካብ ዝርከብ መደበር ሓይሊ ኣየር ዝተወንጨፈ ሚሳይል ኣስታት 6800 ኪሎ ሜተር ድሕሪ ምጉዓዝ ኣብ ሰላማዊ ውቅያኖስ ከም እተበተነ ተገሊጹ። እቲ ልዕሊ ሰለስተ ርእሲ ኲናት ከም ዘለዎ ዝተጠቕሰ ሚሳይል ኣብ ሓደ ግዜ ዝተፈላለየ ዕላማታት ክሃርም ከም ዝኽእል ሰበ ስልጣን ሓይሊ ኣየር ኣሜሪካ ገሊጾም። እቲ ፈተነ ኣካል ናይቲ ስሩዕ ንጥፈታት ምዃኑ ዝጠቐሱ እቶም ሰብ መዚ፣ ወተሃደራዊ ዓቕሚ ሃገሮም ንምውሓስ ኣገዳስነቱ ልዑል ከም ዝኾነ ኣረዲኦም። እቲ ስጉምቲ ናብ ካልኦት ሃገራት ዝቐንዐ መልእኽቲ ከም ዘይብሉ እኳ ይግለጽ እንተሎ፣ ንውድድር ምምዕባል ኣጽዋር ዘንህር ምዃኑ ግና ወተሃደራውያን ክኢላታት ይእምቱ። ኣሜሪካን ሩስያን ኣብ 1987 ንምፍራይ ናይ ማእከላይ ርሕቀት ሚሳይል ዝገትእ ዝኸተመኦ ውዕል ኣብ 2019 ድሕሪ ምፍራሱ፣ ክልቲኤን ሃገራት ኣብ ምምዕባል ዘመናዊ ኣጽዋር ተጸሚደን ከም ዘለዋ ይፍለጥ። መንግስቲ ብሪጣንያ ምስ ኲናት ዩክሬን ብዝተሓሓዝ ኣብ ልዕሊ 56 ትካላትን ውልቀ ሰባትን ሩስያ ተወሳኺ እገዳ ከም ዘጽደቐ ገሊጹ። እተን ዝተኣገዳ ትካላት ኣብ ሩስያ፣ ቻይና፣ ቱርክን ካዛኺስታንን ዝመደበረን ምዃነን ዝገለጸ ሚኒስትሪ ጉዳያት ወጻኢ ብሪጣንያ፣ ንሰራዊት ሩስያ ወተሃደራዊ ንዋት ኣብ ምቕራብ ኢድ ከም ዝጸንሐን ከሲሱ ኣሎ። እቲ ስጉምቲ መቐጸልታ ናይቲ ሃገራት ምዕራብ ኣብ ልዕሊ ሃገሩ ከካይዶ ዝጸንሐ ኩሉ መዳያዊ ተጻብኦታት ምዃኑ ዝወቐሰ መንግስቲ ሩስያ፣ መልሰ ግብሪ ከም ዝህበሉ ሓቢሩ ኣሎ። መንግስቲ ሩስያ ኣብ ዝሓለፈ ወርሒ ሰነ ኣብ ልዕሊ ትካላትን ውልቀ ሰባትን ብሪጣንያ ናይ መልሰ ግብሪ እገዳ ከም ዝወሰነ ይዝከር። ብሪጣንያ ኣብ ጉዳይ ኲናት ዩክሬን ትኽተሎ ዘላ ተጻባኢ ፖሊሲ ደው ብምባል፣ እቲ ኲናት ሰላማዊ መፍትሒ ክረክብ ክጽዕት መንግስቲ ሩስያ ብተደጋጋሚ ክጽውዕ ጸኒሑ እዩ። ህዝባዊት ሪፓብሊክ ቻይናን ማሌዥያን ቁጠባውን ንግዳውን ሽርክነተን ንምድንፋዕ ዝኽእል ስምምዓት ከቲመን። እቲ ስምምዓት ዝተበጽሐ ኣብ ቻይና ዑደት ክፍጽም ዝቐነየ ቀዳማይ ሚኒስተር ማሌዥያ ኣንዋር ኢብራሂም ብ7 ሕዳር ምስ ፕሬዚደንት ሺ ጂንፒንግ ኣብ ከተማ ቤጂን ኣብ ዘካየዶ ዝርርብ እዩ። ኣብ ምምዕባል ንግዳውን ቁጠባውን ዝምድናታት ጥራይ ዘይኮነ፣ ኣብ ምውሓስ ዞባዊ ጸጥታ ከም ዝተሓጋገዛ ዝገለጻ ቻይናን ማሌዥያን፣ ብሰንኪ ባሕሪ ደቡብ ቻይና ንዝተፈጥረ ዘይምቅዳው ብዘተ ንምዕራፍ ከም ዝጽዕራ ኣፍሊጠን። ኣብቲ ማያዊ ኣካል ንዝግበር ግዳማዊ ምትእትታው ብሓባር ከም ዝቃወምኦ ድማ ኣነጺረን። ንፖሊሲ ሓንቲ ቻይና ዘለዋ መርገጺ ዝነጸረት ማሌዥያ፣ ኣብ ደሴት ታይዋን ንዝግበር ምትእትታው ብትሪ ከም እትቃወሞ ኣብቲ ኣጋጣሚ ሓቢራ። ኣብ ዞባ ኣማዞን ናይ ብራዚል፣ ኮሎምቢያን ፔሩን ተኸሲቱ ብዘሎ ሓደጋ ደርቂ ኣስታት ፍርቂ ሚልዮን ቆልዑ ብኣሉታ ተጸልዮም ከም ዘለዉ ተገሊጹ። እቲ ተርእዮ ኣቐዲሙ ኣብቲ ከባቢ ካብ ዝተኸሰተ ተመሳሳሊ ሓደጋታት ዝኸፍአ ምዃኑ ጸብጻባት ይጠቕሱ። ኣብዚ ዓመት እዚ ኣብቲ ከባቢ እኹል ዝናብ ስለ ዘይነበረ እቲ ክስተት መሊሱ ክገድድ ከም ዝኽእል ይእመት። ብሰንኪ እቲ ተርእዮ መጠን ትሕዝቶ ማይ ፈለግ ኣማዞን ብናህሪ የንቆልቁል ከም ዘሎ ዝሓበረ መንግስቲ ብራዚል ኣቐዲሙ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ እዩ። እዚ ከምዚ ኢሉ እንከሎ እቲ ደርቂ ኣብ ጫካታት ኣማዞን ንዝኽሰት ሓደጋታት ባርዕ መሊሱ የጋድዶ ከም ዘሎ ክኢላታት ኣከባቢ ይጠቕሱ። ጫካታት ኣማዞን ብባህርያውን ሰብ ሰርሖን ሓደጋታት እናዓነወ ይመጽእ ከም ዘሎ ጸብጻባት ይሕብሩ። ፖሊስ እስጳኛ ኣብ ዝሓለፈ ሳልስቲ ብዘካየዶ ሰፊሕ ስርሒት ናብ ሃገሩ ክኣቱ ዝተፈተነ ኣስታት 140 ኩንታል ዕጸ ፋርስ ኣብ ትሕቲ ቁጽጽር ከም ዘእተወ ሓቢሩ። እዚ ብመንገዲ ኤኳዶር ክኣቱ ዝተታሕዘ ዕጸ ፋርስ ኣቐዲሙ ኣብ እስጳኛ ኣብ ትሕቲ ቁጽጽር ካብ ዝወዓለ እቲ ዝበዝሐ ምዃኑ መንግስቲ እታ ሃገር ገሊጹ። እቲ ዘይሕጋዊ ኣደንዛዚ ባእታ ካብ ዕዳጋታት እስጳኛ ሓሊፉ ናብ ካልእ ክፋል ኤውሮጳ ክዝርጋሕ ተወጢኑ ምንባሩ ተፈሊጡ ኣሎ። በቲ ስርሒት ኣብቲ ዘይሕጋዊ ምስግጋር ዝተዋፈሩ ብርክት ዝበሉ ገበነኛታት ኣብ ትሕቲ ቀይዲ ከም ዘእተወ ፖሊስ እስጳኛ ሓቢሩ። ተጠቃምነት ዕጸ ፋርስ ብደረጃ ዓለም ካብ ቀንዲ ጠንቂ ሞትን ሕማማትን መንእሰያት ኮይኑ ከም ዘሎ ጸብጻባት ውድብ ሕቡራት ሃገራት ይጠቕሱ። ኣብ ደቡባዊ ሸነኽ ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ባርዕ መሮር ኣከባብያውን ንዋታውን ዕንወት ኣውሪዱ። በቲ ሓደጋ ዛጊት ልዕሊ 4,000 ሄክታር ጫካ ከም እተሃሞኸ ዝሓበሩ ሰብ መዚ እታ ክፍለ ሃገር ብርክት ዝበለ ኣባይቲ ከም እተቓጸለ ገሊጾም። እቲ ባርዕ ብዝፈጠሮ ስግኣት ኣሽሓት ነበርቲ ናይቲ ከባቢ ናብ ውሑስ ቦታ ክግዕዙ ተገዲዶም ኣለዉ። ዛጊት ተኻይዱ ብዘሎ ስርሒት 15 ሚእታዊት ናይቲ ባርዕ ጥራይ ኣብ ትሕቲ ቁጽጽር ከም ዝወዓለ፣ በዚ ድማ ሳዕቤናቱ መሊሱ ክዛይድ ከም ዝኽእል ይእመት። ኣብ ክፍለ ሃገር ካሊፎርኒያን ከባቢኣን ተኸሲቱ ዘሎ ልዑል መጠን ዋዒ ነቲ ባርዕ ንምቁጽጻር ንዝካየድ ስርሒት ብድሆ ፈጢሩሉ ከም ዘሎ ተገሊጹ ኣሎ። ዜናዊ መሰናድኦና ንምዝዛም ቀንዲ ነጥብታቱ። ኣብ ዞባ ማእከል ትርጉምን ኣገዳስነትን ኣካላውን ረቂቕን ባህላዊ ውርሻታት ንምስራጽ ዝሕግዝ ዓውደ ዘተ ተኻይዱ። ተርእዮ ሕማም ዓሶ ንምግታእ ተራ ሕብረተሰብን መሻርኽቲ ኣካላትን ክዓዝዝ ጨንፈር ሚኒስትሪ ጥዕና ዞባ ደቡብ ጸዊዑ። ኣብ ከተማ ባረንቱ ትሕዝቶ ባንክ ደም ንምስሳን 246 ከረጺት ደም ተለጊሱ። ኣሜሪካ ፈተነ ኣህጉር ሰገር ባለስቲክ ሚሳይል ከም ዘካየደት ሓቢራ። መንግስቲ ብሪጣንያ ኣብ ልዕሊ 56 ትካላትን ውልቀ ሰባትን ሩስያ ተወሳኺ እገዳ ከም ዘጽደቐ ገሊጹ። ቻይናን ማሌዥያን ቁጠባውን ንግዳውን ሽርክነተን ንምድንፋዕ ዘኽእል ስምምዓት ከቲመን። ዝኸበርኩም ተዓዘብትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦ ናብ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።